ካልኣይ መልእኽቲ ጳውሎስ ናብ ጢሞቴዎስ፣ ምዕራፍ 1። ጳውሎስ ከም እታ ተስፋ ናይታ ኣብ ክርስቶስ የሱስ ዘላ ህይወት፣ ብፍቓድ ኣምላኽ ሃዋርያ የሱስ ክርስቶስ ዝኾነ፣ ናብ ጢሞቴዎስ ፍቁር ወደይ፣ ካብ እግዚኣብሔር ኣቦናን ካብ ክርስቶስ የሱስ ጐይታናን ጸጋ፣ ምሕረት፣ ሰላም ምሳኻ ይኹን። እታ ኣባኻ ዘላ ልግሚ ዘይብላ ቅድም ኣብ ሎኢስ ዓባይካ፣ ኣብ ኦውኒቄ ኣዴኻ እውን ዝሓደረት እምነት እናዘከርኩ፣ ኣባኻ ድማ ከም ዘላ ተረዲኤ ኣለኹ። ንብዓትካ ዘኪረ፣ ብታሕጓስ ምእንቲ ክመልእሲ፣ ክርእየካ እናናፈቕኩ፣ ብጸሎተይ ለይትን መዓልትን ከየብኮርኩ እናዘከርኩኻ፣ ነቲ ካብ ኣቦታተይ ጀሚረ ብንጹህ ሕልና ዘገልግሎ ዘለኹ ኣምላኽ ኣመስግኖ ኣለኹ። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ጽንዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር፣ ብምስክር ጐይታና ወይስ ብኣይ ብእሱር ኣይትሕፈር። ኣምላኽ ብፍቓድ ርእሱን በታ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና። ብቕዱስ ጽውዓ እውን ጸውዓና እምበር ብግብርና ኣይኮናን። ሕጂ ግና ብምግሃድ መድሓኒና የሱስ ክርስቶስ ተገልጸ። ንሱ ንሞት ዝሰዓሮ፣ ንህይወትን ንዘይምጥፋእን ብወንጌል ናብ ብርሃን ዘውጽኦ፣ ነዚ ኣነ ኣዋጅን ሃዋርያን መምህር ኣህዛብ ክኸውን ተሸምኩ። ብምኽንያቱ እውን እየ እዚ ሓሳር እዚ ዝጸግብ ዘለኹ። ግናኸ ብመን ከም ዝኣመንኩ እፈልጥ እየ። ነቲ ገንዘብ ሕድሪ እውን ክሳዕ እታ እሞ መዓልቲ እቲኣ ምሕላዉ ከም ዝከኣሎ ተረዲኤዮ ኣለኹ እሞ ኣይሓፍርን እየ። ነቲ ኣባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ። ነቲ እተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ። እቶም ኣብ እስያ ዘለዉ ኹላቶም፣ ካባታቶም ከኣ ፊጌሎስን ህርሞጌኔስን ከም ዝኸድዑኒ እዚ ትፈልጥ ኣሎኻ። ኦኔሲፎሮስ ናብ ሮሜ መጺኡ ኣዝዩ ደለየንን ረኸበንን። ብዙሕ ሳዕ ኣፋሕሺውለይ፣ በቲ መቓውሐይ እውን ኣይሓፈረን እሞ፣ እግዚኣብሔር ንቤቱ ምሕረት ይሃብ። በታ መዓልቲ እቲኣ ምሕረት ካብ ጐይታና ክረክብ እግዚኣብሔር ይሃቦ። ኣብ ኤፌሶን ክንደይ ከም ዘገልገለኒ እውን ካባይ ዝበልጽ ንስኻ ትፈልጥ ኢኻ። ምዕራፍ 2። ኣታ ወደየ፣ እምበኣርስ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ዝከኣሎም እሙናት ሰብ ሕድሪ ሃቦም። ከም ንፉዕ ናይ የሱስ ክርስቶስ ዓቀይታይ ምሳይ ኮንካ መከራ ጽገብ። ዓቀይታይ ናብ ኲናት ከይዱስ ነቲ ዝዐቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን። ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሔር ብኹሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተብህሎ። ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ የሱስ ክርስቶስ ዘክሮ። ብዛዕባኡ ከም ገባር ክፉእ ተቖጺረ ክሳዕ መቑሕ ሓሳረ መከራ እጸግብ ኣለኹ። ግናኸ እቲ ቃል ኣምላኽሲ ኣይእሰርን እዩ። ስለዚ ምእንቲ እቶም ሕሩያት፣ ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኹሉ እዕገስ ኣለኹ። እሙን ቃል እዩ። ምስኡ እንተ ሞትናስ ምስኡ ኸኣ ብህይወት ክንነብር ኢና። እንተ ተዓገስና ምስኡ ኸኣ ክንነግስ ኢና። እንተ ኸሓድናዮ ንሱ እውን ክኽሕደና እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር። ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም። ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርእዮ ጸዓር። ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ። ናብ ረሲእነት እናገደዱ ይኸዱ እዮም እሞ፣ እቲ ዘረብኦም ከም መንሽሮ እናለሓመ ዝባላዕ እዩ። ሄሜኔዎስን ፊሌጦስን ካባታቶም እዮም። ንሳቶም ትንሳኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ። እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ስም እግዚኣብሔር ዝሰሚ ዘበለ ኩሉ ኸኣ ካብ ዓመጻ ይርሓቕ። ግናኸ ኣብ ዓቢ ቤት ካብ ዕንጨትን መሬትን ዝኾነ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ እውን ንውርደት ይኸውን። እምበኣርሲ ሓደ እኳ ርእሱ ካብ እዚኣቶም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዘበለ እተዳለወ ይኸውን እዩ። ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸኣ ኣስኣሰር ጽድቅን እምነትን ፍቕርን ሰላምን ሰዓብ። ነቲ ክርክር ዕሽነትን ላግጽን ግና ባእሲ ከም ዘምጽእ ፈሊጥካ እበዮ። ባርያ እግዚኣብሔር ንኹሉ ለዋህ፣ መሃሪ፣ ዕጉስ ክኸውን እምበር ክበኣስ ኣይግብኦን እዩ። ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም፣ ንሱ ነቶም ተጻረርቲ ብህድኣት እናገንሖም፣ ፍቓድ ኣምላኽ ክገብሩ ኢሉ ምስ ኣውጽኦም፣ ንሳቶም ካብ መፈንጠራ ዲያብሎስ ኣምሊጦም ናብ ልቦም ይምለሱ እዮም። ምዕራፍ 3። ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም እሞ፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ፣ እቶም ብመልክዕ ኣምልኾ ዘለዎም፣ ነቲ ሓይሉ ግና ዝኽሕድዎ፣ ናብ ኣባይቲ ህሩግ እናበሉ ሓጢኣት ዝመልአንን ብብዙሕ ትምኒት ዝድፍኣን፣ ኩሉ ሳዕ ዝመሃራ፣ ናብቲ ፍልጠት ሓቂ ክበጽሓ ግና ከቶ ዘይከኣለንን ኣንስቲ ዝማርኹ፣ ካብ እዚኣቶም እዮም እሞ፣ ካብ እዚኣቶም እውን ርሓቕ። ከምቲ ኢያኔስን ኢያምብሬስን ንሙሴ እተቓወምዎ፣ እቶም ኣእምሮኦም ዝጠፍአ፣ ብእምነት ዘይተፈተኑ ሰባት ድማ ከምኡ ነቲ ሓቂ ይቃወምዎ ኣለዉ። ግናኸ ከምቲ ናይ እቲኣቶም ዝኾነ ከኣ፣ እቲ ዕሽነቶም ንኹሉ ክግለጽ እዩ እሞ፣ ካብኡ ሓሊፎም ኣየስልጡን እዮም። ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንትዕግስተይ ኣጸቢቕካ ሰዓብካ። ኣብ ኣንጾክያን ኢቆንዮምን ልስጥራን ብዝበጽሓኒ ስደተይ መከራይ ከምዚ ዝበለ ስደት ጾርኩ። ጐይታ ግና ካብ ኩሉ ኣድሓነኒ። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም እኩያት ሰባትን ጠበርትን ግና እናስሓቱን እናሰሓቱን ናብ ዝገደደ ክበጽሑ እዮም። ንስኻ ግና ካብ እንመን ከም እተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ምዕራፍ 4። ኣእዛኖም ኣሳሒዎም ደኣ ብትምኒት ርእሶም መምሃራን ክእክቡ እምበር፣ ነቲ ጥዑይ ትምህርቲ ዘይዕገሱሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት እውን ክምለሱ እዮም እሞ፣ ብኹሉ ዓቕልን ብምህሮ እቲ ቃል ክትሰብኽ፣ ብግዜኡን ብዘይ ግዜኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታትን ክፈርድ ዘለዎ ክርስቶስ የሱስን በቲ ምግላጽ መንግስቱን ኣማሕጽነካ ኣለኹ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ኣነስ ካብ ሕጂ እጽዋዕ ኣለኹ። እታ መዓልቲ ምስንባተይ እውን በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ። ደጊምሲ ጐይታይ፣ ንሱ እቲ ጻድቕ ፈራዲ፣ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዜፍቅሩ ኹላቶም ድማ እዩ እምበር፣ ንኣይ ጥራይ ኣይኮነን። ቀልጢፍካ ናባይ ክትመጽእ ፍጠን። ዴማስ ነዛ ዓለም እዚኣ ፈትይዋ እዩ እሞ ሓደገኒ፣ ናብ ተሰሎንቄ እውን ከደ። ክሬስኬስ ናብ ገላትያ፣ ቲቶስ ናብ ደልማይታ ከዱ። ሉቃስ ጥራይ ምሳይ ኣሎ። ማርቆስ ንዕዮ ይጠቕመኒ እዩ እሞ ተማልኣዮ፣ ምሳኻ ይምጻእ። ንጥቂኮስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከለኻ እቲ ኣብ ጥሮኣስ ምስ ቃርጶስ ዝሓደግክዎ ባርኖስን እቲ መጻሕፍትን ምናዳ እቲ ብራናታት ተማልኣለይ። እስክንድሮስ እቲ ኣንጠረኛ ብዙሕ ክፉእ ገበረኒ። እግዚኣብሔር ከምታ ግብሩ ክፈድዮ እዩ። ንሱ ነቲ ቓልና ብዙሕ ይጻረሩ እዩ እሞ፣ ንስኻ ድማ ካብኡ ተሓሎ። ኣብ ቀዳማይ ምጉተይ ኣይሓዘሎም፣ ኵላቶም ጠለሙኒ እምበር፣ ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ኽምላእ፣ ኵሎም ኣህዛብ እውን ምእንቲ ኽሰምዑ ግና፣ ጐይታ ቈመለይ፣ ኣበርትዓኒ፣ ካብ ኣፍ ኣንበሳ እውን ኣናገፈኒ። እግዚኣብሔር ካብ እኩይ ግብሪ ዘበለ ኸናግፈኒ፣ ናብታ ሰማያዊት መንግስቱ ኽኣቱ እውን ከድሕነኒ እዩ። ንእኡ ካብ ዘለኣለም ንዘለኣለም ክብሪ ይኹኖ፣ ኣሜን። ንጵርስኪላን ንኣኪላስን ንቤት ኦኔሲፌሮስን ሰላም በለለይ። ኤራስጦስ ኣብ ቆሮንጦስ ተሪፉ፣ ንጥሮፊሞስ ግና ሓሚሙ ኣብ መሊጦስ ሓዲገዮ ኣለኹ። ቅድሚ ክረምቲ ንምምጻእ ፍጠን። ኣውቡሎስን ጳውደንስን ሊኖስን ቅላውድያን ኵላቶም ኣሕዋትን ሰላም ይብሉኻ ኣለዉ። ጐይታና የሱስ ክርስቶስ ምስ መንፈስካ ይኹን። ጸጋ ምሳኻትኩም ይኹን። ኣሜን።